ምናብ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጽሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎሚ እውን ኩሉ ሰዓን ንዘለኣለም ዓለም ኣሜን።
من تخلو بصمنا بفرحات قومون صليون كلو زكبرا لتك صادق وتو يا كبر سنبته فلاسي زكبا يفلتني نو ህዝቡ ሁሉ ብራለትክ ጻድቅ ውእቱ ወዘያ ክብር ሰንበተ ሃሌ እምእቦ ብእሲ ምእመናን በቦአ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍት ቅድሳተ ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወ እምቁርባን ይሰድድም ቤተ ክርስቲያን እስማ ማሰነ ሕገ እግዚአብሔር ዋሳተ ቁመተ ንጉሥ ሰማያዊ ወመንፈስ ከመ መሃሩነ ሐዋርያት ባብሊሶሙ አንቲ ውእቱ መሶበ ወርቅ ንጹህ መናህቡ ህብስት ዘወረደ እምሰማያት ወሃቤ ሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻ ንዘቕረቡን ምእንቶም ዘምፁን ዘክር ንኩሎም ሰማያት ዘለኻ ዓስቦም ሃቦም ብዝበለፀ ድማ ብዛዕለ እዚኣ ናባኻ ንዘምፃልካ ባሪኻ ትቐበለሉ ቁርባን ኣብየል ጻድቕን መስዋዕቲ ኣቦና ኣብርሃምን ካብታ መበለት ክልተ ሳንቲም ከም ተቐበልካ ከምኡ ብዙሑን ሕድን ሕቡእን ጉህድን ዝኾነ ናይ በረትካ እምሆም ተቐበል ኣባይቶሙ ካብ ኩሉ ሰናያትካ ምላክ ኩሉ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ ገጸ ኣይትምለስ ተቆጢኻ ድማ ካብ ባሪኸ ይትፈለየ ረዳእ ኩነኒ ኣይትግደፈኒ ኣምላኸይን መድሓኒየን ኢኻ እሞ ሸለላ ኣይትበለኒ አብሎጊዮ ኪሪዮስ ኢየሱስ ክርስቶስ ወደ ሕያው እግዚአብሔር አግየስ ማንጦም ማኑጦስ ፓልማሞጦን አላቲነኒ አሜን ክርስቶስ አምላኽና ዝህብስ እዚ ስረታ ኃጢአት ዝብኻኹም ብሓቂ ብየማን ከዓተብ ቢድካውን ባርኽ ብሓይልኻ ቅድስ መንፈስካ አጽንዕ እዚ ህብስ እዚ ንስረታ ኃጢአት ዝብኻ ይኹን አሜን። ኒቆዲሞስን ብልፍቲ ወፍታን ብሽቱን ከም ዝጎነዝኻ እሞ ከም ዝሰመርካሎ ከማቶም ንዓናውን ስመረልና አሜን። ካብ እግዚአብሔር ኣብ ስርየት ኃጢአት ንምርካብ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁልዋን ኣብየት ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣብዶሮ ኢያቡሳዊት ኣብ ቤተ መቅደስ ክልተ ሳንቲም ካብ መበለት ተቐበልካ ከምኡ ተቐበልካ ከምኡ ንቅዱስ ስምካ ዘቕረቦ ንሓጢ ባርያኻ መባእን ቁርባን ተቐበል በጂ ሓጢአት ይኹን በዛ ዓለም እዝን በዚ መፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለኣለም ኣለም አሜን። ብሔር ጓሳየ እዩ ዝጎድለኒ የብለይን ኣብ ልምዕ ሻኻ የውዕለኒ ኣብ ዝዓርፈሉ ማይ መርሓኒ ንሱ ነፍሰይ የህድኣ ምእንቲ ስሙ ኢሉ መንገዲ ፅድቂ መርሓኒ
بترخان مرسكان يتصنعاني نسخا مسايخا مبربار بار نموت كوان تخطبو كفو أكفر هني أبقد مقد صلاتي ما عدد سرع اللي رأسي بزيت الخيط وواين جربالو بحق سهل خان محرد كان بخل عدنا يكسعبانيين نزل عالم سبعات لابو آمين ኦ ክርስቶስ ኣምላኽና ናይ ብሓቂ ጎይታና ኣብቃና ናይ ገሊላ ምፀውዕኻ ነመርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐብረ ወይኑ እውን ከምኡ ግበሮ ሕጂ እውን ባርኮ ኣንፅሃዮ ኩሉ ሰዓን ሂወት ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉም ንዘለዓለም ዕርጉም ኣብ ወልዲ መንፈስ ቅዱስ ምሳና ኩን እሞ ወይ ደስታን ሓጎስን ምሰልና ወይ ደስታን ሓጎስን ምላእ ንሰናይ ነገርን ሂወትን መድሓኒትን ንስሬት ሓጢኣትን ንልቦና ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ንዘለዓለም ዓለም ብሓቂ ሰብ ዝኾንካ ካብ ኮርደምካ ንሰትዩ ንፁህን ጥዑምን በረኸትን ይኹን آمين እግዚአብሔር ኣምላኽና ብሩኽ እዩ آمين ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ آمين መፀናንዕን መንፅህን ዝኾነ መንፈስ ቅዱስ እውን ብሩኽ እዩ آمين ዝሓዘ እግዚአብሔር ኣምላኽና ብሩኽ እዩ آمين ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ آمين መፅንዕን መንፅህን ዝኾነ መንፈስ ቅዱስ እውን ብሩኽ እዩ آمين ንዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ይስማዕኻ ናይቲ በኩር ክርስቶስ ካህናት ዝኾኑ መልከ ጸዲቅን ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ቅድስ መንግሥትኻ ትምጻእ ፍቃድካ ኣብ ሰማይ ወከም ከምኡ ይኩን ንዕለት መግብና ሎሚ ሃበና